ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ኣብ ኤርትራ ብኮሮና ቫይረስ ተለኺፎም ሕክምናዊ ክንክን ክግበረሎም ካብ ዝጸንሑ ሕሙማት እታ ናይ መወዳእታ ሓውያ። ኣብዚ ሕዚ እዋን ድማ ኤርትራ ዝኾነ ተሓካሚ ኮሮና ቫይረስ የብላን። ኣብ ኢትዮጵያ ድማ ተወሰኽቲ 15 ሰባት ብኮሮና ቫይረስ ከም ዝተለኸፉ ሚኒስትሪ ጥዕና እታ ሃገር ሓቢሩ። እዞም በዚ ቫይረስ ዝተለኸፉ ሰባት ካብ 17 ክሳብ 18 ዝዕድሚኦም እዮም። ኣብታ ሃገር ቁጽሪ ብኮሮና ቫይረስ ዝተለኸፉ ሰባት 287 በጺሑ ኣሎ። ኣብ ለንደን ዝመደበሩ ተሓላቒ ሰብኣዊ መሰላት ኤርትራ ፎከስ፣ መንግስቲ ዓዲ እንግሊዝ ንኤርትራ ዝገብሮ ሓገዝ ደው ከብሎ ዝጽውዕ ክሲ ኣብ ልዕሊ መንግስቲ ዓዲ እንግሊዝ ይምስርት ከም ዘሎ ሓደ ካብ መስረትን ኣቦ ወንበርን ኤርትራ ፎከስ ኣይተ ሃብተ ሓጎስ ንቢቢሲ ሓቢሩ። ቅድሚ ኣስታት ክልተ ወርሒ፣ 64 ኢትዮጵያውያን ስደተኛታት ካብ ማላዊ ናብ ሞዛምቢክ ክሰግሩ ኣብ ዝተሳፈሩላ ናይ መጓዓዝያ መኪና ኣብ ኮንቴነር ተዓፊኖም ምማቶም ይዝከር። ምስዞም ዝሞቱ ዝነበሩ ካልኦት 14 ስደተኛታት ድማ ብህይወት ተሪፎም ቅድሚ ሰሙናት ናብ ኢትዮጵያ ተመሊሶም። ካብ መንጎ እቶም ብህይወት ዝተረፉ ንወዲ 18 ዓመት ደጀኔ ደገፋ ኣዘራሪብናዮ። ከወጣሁት ከደቡብ ክልል ሆሳዕና አካባቢ። ካብ ክልል ደቡብ ከባቢ ሆሳዕና ዞባ ሻሾ ናብ ደቡብ ኣፍሪቃ ንምኻድ እየ ወፅየ። ብመገዲ ኣዋሳ ናብ ሞያለ ብምኻድ ጉዕዞ ጀሚርና። ካብ ሞያለ ናብ ገምቦ፣ ካብ ገምቦ ናብ ናይሮቢ፣ ሞምባስ ብምስጋር ናብ ታንዛንያ ኣቲና። ከምኡ እናበልና ናብ ማላዊ፣ ሞዛምቢክ በፂሕና። ደረስን። ካብ ኢትዮጵያ ሃልኪ ዝበዝሖ በዳሂ መገዲ ብምዝዛም ሞዛምቢክ ምስ በጽሑ እዩ እምበኣር እቲ ዘሕዝን ኣጋጣሚ ዝተፈጠረ። ማታ 4 ሰዓት አካባቢ ነው። ምሸት ሰዓት 4 ምስ በጻሕና ኣብ ሓደ መደቀሲ 57 ኢና ነይርና። ናብ ሓደ ሓርጎጽጎጽ ዝበዝሖ ቦታ ወሲዱና። ኣብ መገድና ድማ 21 ሰባት ተወሲኾምና። ብሓፈሻ 78 ተጓዓዝቲ ኮይንና። ካብኡ ናብ ሓደ ኮንቴነር እተዉ ክብሉና ከለዉ ኣቢና እኳ እንተነበርና ብበትርን ብጎዘሞን እናወቕዑ ብሓይሊ ናብቲ ኮንቴነር እትዮምና። ስለ ዝፈራሕኩ ቀዲመ ኣትየ። ደሓር ድማ ኩሎም ስዒቦምኒ። እናለመንናዮም ዓጽዮምና። 15 ደቂቕ ከይተጓዓዝና ክነእዊ ጀሚርና። ካብ 78 ስደተኛታት እታ ሓንቲ ጓል ኣንስተይቲ እያ። ኩለኹም ደቂ ተባዕትዮ እንከለኹም ዘይትሰብርዎ ትብለና ነይራ። እቲ ኩነታት ከቢድ ስለ ዝነበረ ብዝኸኣልናዮ ንቃለስ ነይርና። ግና ዝሰምዕ ኣይነበረን። እናለመነትና እንከላ ኣብ መንጎ ሞይታ። ኣነ እውን ክደክም ጀሚረ። ወዲቐ። እኔም ደግሞ ወደቅኩ። እዚ ኮይኑ እውን እቲ ዘይሕጋዊ ጉዕዞ ደው ኣይበለን። 77 ሰባት ብህይወቶም፣ ሬሳ ሓንቲ ሰብ ኣብ መንጎኦም። መኪና ደው ኣይበለትን። ንሶም ኣብ ውሽጢ ኮንቲነር ኮይኖም የእውዩ። መኪና ናበይ ምዃና ናብ ዘይረኣዮም ጉዕዞኣ ትቕጽል። ከዛ እየተራመደ አድሮ 11 ሰዓት አካባቢ። ካብኡ ክንጓዓዝ ሓዲርና። ከባቢ ሰዓት 11 ወጋሕታ ማዕጾ እቲ ኮንቴነር ተኸፊቱ ርእየ። በቲ ካልእ ወገን ድማ እቶም መጓዓዝተይ ኣብቲ ዝወደቕኩሉ ኣብ እግረይ ሞይቶም ርእየዮም። ካብቲ ዝወደቑሉ ናብ ማዕጾ ገጸይ እንትጥምት ሰማይ እዩ ዝረአ። ካብ ሞት ዝተረፉ ሓደ ሓደ ቆልዑ ይወጹ ነይሮም። ካብዚ ኣውጽኡኒ ኢለ ለሚነዮም። ግና ንሶም እውን ደኺሞም እዮም ነይሮም። ኣብ ከምዚ ዓይነት ኩነታት ኮይንና ን6 ሰዓታት ተጓዒዝና። ኣብ መንጎ ኢትዮጵያ ዝብል ናይ ትራፊክ ድምጺ ሰሚዐ። ደሓር ናብ ሓፍተይን ኣቦይን ደዊለ ደጀነ እየ ምስ በልክዎም ኣይኣመኑን። ዝሞትኩ እዩ መሲልዎም። እቶም ሞዛምቢካውያን ስእሊ ስኢሎምና ስለ ዝነበሩ ኣይኣመኑን። ሓፍተይ ሰንቢዳ ነቲ ስልካ ዓጽያቶ። ድሕሪ 15 ደቂቕ ደዊላ ብህይወት ምትራፈይ ኣሐጒሱና ኣምላኽ ይመስገን። እቶም ዝሞቱ ድማ ኣምላኽ ነብሶም ይምሓሮም። እግዚአብሔር ይማር ብዬ አስባለሁ። ስነ ስርዓት ቀብሪ ናይቶም ተዓፊኖም ዝሞቱ 64 ኢትዮጵያውያን ስደተኛታት ኣብ ሞዛምቢክ ብጃምላ እዩ ተፈጺሙ። እስራኤል ንፈለማ እዋን ትውልደ ኢትዮጵያዊት ሚኒስትር መዚዛ። ምስ ቀዳማይ ሚኒስትር ቤንጃሚን ነታንያሁ ልፍንቲ ዝፈጥር ዘሎ ምክትል ቀዳማይ ሚኒስትር ቤኒ ጋንዝ እዩ ንኣባል ፓርላማ ፐኒና ታማኖ ሻታ ኣባል ካቢንኡ ክትኸውን መሪጽዋ። ኣብ እስራኤል ዝነብሩ ትውልደ ኢትዮጵያውያን ኣድልዎ ከም ዘጋጥሞም ብተደጋጋሚ ክጠርዑ ጸኒሖም እዮም። ማእከላዊ ባንክ ናይታ ብዝቕባበ ዋጋን ሕጽረት ጥረ ገንዘብን ትህሰ ዘላ ዚምባብዌ ዝሓሸ ዋጋ ዘለዎ ባጤራ ክዝርጋሕ ምዃኑ ኣፍሊጡ። እቲ ብ40 ሳንቲም ዶላር ኣሜሪካ ዝግመት ናይ 10 ዶላር ዚምባብዌ ሓድሽ ባጤራ ኣብ ዝመጽእ ዘሎ ሰሉስ ኣብ ኣገልግሎት ዝበቅዕ እንትኸውን፣ እቲ ናይ 20 ድማ ኣብ ወርሒ ሰነ ከም ዝዝርጋሕ ተገሊጹ። መንግስቲ ናይጄርያ ኣብ ዝሓለፈ ወርሒ ካብ ቻይና ዝተለኣኹሉ 15 ሰብ ሞያ ሕክምና ናበይ ከም ዝኣተዉ ኣይፈለጥኩን ኢሉ። ኣብ ምክልኻል ኮሮና ቫይረስ ሓገዝ ክገብሩ ካብ ቻይና ናብ ናይጄርያ ዝኸዱ እቶም ዶካትር ናብቲ ሃገር ምስ ኣተዉ ብሰብ መዚ ኣቀባብላ ተገይሩሎም ነይሩ። ፕሬዚደንት ብራዚል ጃየር ቦልሶናሮ ኣብ ውሽጢ ሓደ ወርሒ ክልተ ሚኒስትራት ጥዕና ስኢኑ። ሚኒስትር ጥዕና ኔልሰን ቴክ ነቲ ቅድሚኡ ዝተሰጎገ ሉዊዝ ሄንሪኬ ካብ ዝትክእ ወርሒ ኣብ ዘይመልእ እዩ ብፍቓዱ ካብ ስልጣኑ ዝወርድ ዘሎ። ፕሬዚደንት ቦልሶናሮ ማእኸላት ኣካላዊ ምንቅስቓስ ከምኡ እውን እንዳ ጽባቐ ኣገደስቲ ኣገልግሎት ዝህቡ ብምዃኖም ክዕጸው የብሎምን እንተበለ እኳ፣ ሚኒስትር ጥዕና ቴክ ግና ኣብዚ ጉዳይ ኣቐዲሙ ዝተውሃበ መብርሂ ከም ዘየለ ቅሬትኡ ይገልጽ። እቲ ፕሬዚደንት ክሎሮኪን ከም መድሓኒት ኮሮና ቫይረስ ክውዕል ምድጋፉ ድማ ኣብ መንጎኦም ናይ መወዳእታ ኣፈላላይ ፈጢሩ እዩ። ባይቶ ጀርመን ባንዴራ ሕብረት ኣውሮጳ ኮነ ናይ ዝኾነ ሃገር ኣብ ህዝባዊ ስፍራ ምቅጻል ገበን ጽልኢ ምዃኑ ብምጥቃስ ክሳብ 3 ዓመት ማእሰርቲ ክቐጽዕ ወሲኑ። እቲ ባይቶ ናይ ዝኾነ ሃገር ባንዴራ ምምርሳሕ ባንዴራ ጀርመን ከም ምምርሳሕ ምዃኑ ኣፍሊጡ። እዚ ውሳነ ደገፍቲ ሶሻል ዲሞክራሲ ኣብ 2017 ኣብ በርሊን ኣብ ዘካየድዎ ናይ ተቃውሞ ሰልፊ ባንዴራ እስራኤል ምቅጻሎም ዝሰዓበ እዩ። ኣብ ደቡብ ሱዳን ክፍለ ግዝኣት ኮርዶፋን ንእሽተይ ከተማ ካዳሊ ዕጡቓት ኣብ ልዕሊ RSF ተዋጋእቲ መጥቃዕቲ ኣብ ዝፈጸምሉ ሰላማውያን ሰባት ሓዊሱ 26 ሰባት ከም ዝተቐትሉ ተገሊጹ። መራሒ ሰራዊት RSF ጀነራል ሓምደን ዶጋሎ ኣብ ልዕሊ እቲ ሰራዊት ዝተፈጸመ መጥቃዕቲ ውጊዞም፣ እቶም ነቲ መጥቃዕቲ ዝፈጸሙ ወተሃደራዊ ክዳን ዝተኸድኑ እዮም ኢሎም ኣለዉ። በቲ መጥቃዕቲ ካልኦት 19 ኣባላት እቲ ሰራዊት እውን ቆሲሎም ኣለዉ። ዛጊድ ዝተኣስረ የለን፣ መንነት እቶም ነቲ መጥቃዕቲ ዝፈጸሙ እውን ኣይተፈልጠን። ጀነራል ሓምደን ዶጋሎ ግን እቲ መጥቃዕቲ ፖለቲካዊ ተበግሶ ዘለዎ ኢሎም ኣለዉ። ፖለቲከኛታት ህውከት ካብ ምጉህሃር ክጥንቀቑ እውን ኣጠንቂቖም ኣለዉ። ዙርያ ዓለም ቁፅሪ ብኮሮና ቫይረስ ዝተታሕዙ ዳርጋ 4.5 ሚልዮን ሰባት ከም ዝበፅሐን ቁፅሪ በቲ ቫይረስ ዝሞቱ ከዓ ልዕሊ 300,000 ምዃኑን ተገሊጹ። ሰበ ስልጣን ፊሊፒንስ እቲ ለበዳ ኮሮና ቫይረስ ከም ነታጉ ክላባዕ እዩ ዝብል ስግኣቶም ይገልጹ ኣለዉ። ኣብቲ ሃገር ኣብዚ እዋን እዚ ኣሽሓት ሰባት ኣብ መዕቆቢ ተዓቒቦም ኣለዉ። እዚ ዝኸውን ዘሎ ብሰንኪ ናብታ ደሴት ዝግስግስ ዘሎ ብርቱዕ ህቦብላ ንፋስ ዝሓዘ ዝናብ እዩ። ኣብ ካሊፎርኒያ ንዘሎ ጻዕቂ ሕሙማት ኣብ ሆስፒታላት ንምቅላል ሓንቲ ናይ ሓይሊ ባሕሪ መርከብ ሆስፒታል ናብ ሎስ ኣንጀለስ ሎሚ ኣምሪሓ ኣላ። ሩስያ ከዓ ምርመራ ኮሮና ቫይረስ ብሃውሪ ከም እትጅምር ኣፍሊጣ ኣላ። ኣብ ሩስያ ቁፅሪ ብኮሮና ቫይረስ ዝተታሕዙ 250,000 ክኾን ከሎ ዩናይትድ ስቴትስ 1.4 ሚልዮን ብምዃን ዝለዓለ ኣሃዝ ሒዛ ኣላ። ፕሬዚደንት ዶናልድ ትራምፕን ኣማኸርቶምን ኣንጻር ኦባማ ጌት ወይ ከዓ ሸርሒ ኦባማ ዝበልዎ መኸተን መጥቃዕትን ቀጺሎም ኣለዉ። መበገሲ እቲ ስርሒት ብድሕሪ እቲ ሩስያ ኣብ ፕሬዚደንታዊ ምርጫ 2016 ዓመተ ምህረት ጣልቃ ስለ ዝኣተወት ተባሂሉ ዝተጀመረ መስርሕ ምጽራይ ፕሬዚደንት ባራክ ኦባማ ኣለዉ ካብ ዝብል ምዃኑ እውን እቲ ዜና ይሕብር። ኣቦ መንበር ኮሚቴ ስለያ ዝነበሩ ሪፓብሊካዊ ሴኔተር ሪቻርድ ባር ብዘለዎም ሓላፍነት ብዛዕባ ለበዳ ኮሮና ቫይረስ ሓበሬታ ምስ ረኸቡ ንዝነበሮም ኣክስዮናት ሸይጦም ዝብል ክሲ ፌደራል ቢሮ ምርመራ FBI ኣብ ዝምርምረሉ ዘሎ እዋን ካብ ሓላፍነቶም ባዕሎም ወሪዶም። እቲ ኮሚቴ ብዘይ ዕንቅፋት ስርሑ ንኽሰርሕ ናተይ ምውራድ ኣድላይ እዩ ክብሉ እቶም ሴኔተር ኣብ ሓፂር ናይ ጽሑፍ መግለጺ ኣፍሊጦም ኣለዉ። ዋና ዳይሬክተር ውድብ ንግዲ ዓለም ሮበርቶ ኣዘቬዶ ካብ ዝመጽእ ወርሒ ነሃሰ ካብ ሓላፍነቶም ከም ዝወርዱ ኣፍሊጦም። እቶም ዳይሬክተር ውድብ ንግዲ ዓለም ገና ሓደ ዓመት እናሃለዎም እዮም ስልጣኖም ዝሓድጉ ዘለዉ። ምኽንያቱ ውልቃዊ ጉዳይ ምዃኑን ነዚ ስጉምቲ ምውሳዶም ከዓ ኣቕሊሎም ከም ዘይረኣይዎን እውን ገሊጾም ኣለዉ። ብራዚላዊ ዲፕሎማት ሮበርቶ ኣዘቬዶ ካብ ምምሕዳር ዩናይትድ ስቴትስ ጸረ ኣሜሪካ ብምዃንን ቻይና ዘይፍትሓዊ ኣካይዳ ንግዲ እናሰዓበት ስቕ ኢሎም ሪኦማን ብዝብል ክኽሰሱ ጸኒሖም እዮም። ውድብ ጥዕና ዓለም ኮሮና ቫይረስ መግትኢ እንተዘይተገይርሉ ኣብ ኣፍሪቃ ጥራይ ኣብ ውሽጢ ሓደ ዓመት ርብዒ ቢልዮን ሰባት ብኮሮና ቫይረስ ክልከፉ ከም ዝኽእሉ ኣጠንቂቑ ኣሎ። እንተኾነ ኣህጉር ኣፍሪቃ ዝበዝሐ ህዝባ ኣብ ክሊ ዕድመ መንእሰይ ስለ ዝርከብ ካብ ካልኦት ኣህጉራት ዝወሓደ መጠነ ሞት ከም ዘጋጥማ እውን እቲ መግለጺ ይሕብር። ካልእ ካልእ ሻቕሎት ፈጢሩ ዘሎ ድማ ለበዳ ኮሮና ቫይረስ ኣብ ዝመጽእ ውሑዳት ኣዋርሕ ንዓለም ካብ 5.8 ክሳብ 8.8 ትሪልዮን ዳላር ቁጠባዊ ክሳራ ከስዕበላ ከም ዝኽእል ኤሽያ ዲቨሎፕመንት ባንክ ዝገበሮ መጽናዕቲ የመልክት። እንተኾነ ብዙሓት ሃገራት ካብ ኣንቢረንኦ ዝነበራ ሙሉእ ዕጽዋ ይወጻ ስለ ዘለዋ ተስፋታት እውን ይብርኽ ኣሎ። እታ እዚ ለበዳ ዝጀመረላ ቻይና ትካላታ ናብ ንቡር ስርሐን ስለ ዝተመለሳ ቁጠባዊ ውጽኢት ትካላት እታ ሃገር ኣብ ዝሓለፈ ወርሒ ዕቤት ኣርእዩ ኣሎ። ካናዳ ኣብ መካነ እንስሳኣ ዝነበሩ ክልተ ፓንዳ ዝበሃሉ ዓይነት እንስሳ ነቲ ንሶም ዝምገብዎ ኣርቃይ ክትረክብ ስለ ዘይከኣለት ናብ ቻይና ክትመልሶም ወሲና ኣላ። ኣብ ኣምስተርዳም ዝርከብ ቤት ብልዒ ኣብ መንጎ ክልተ ተመገብቲ ዝፈላልዮም ቬትሮ ገይሩ ንዓማዊሉ ኣገልግሎት ይህብ ኣሎ። ኣብ መጻኢ ኣብያተ ምግቢ ኣካላዊ ርሕቀት ንምሕላው ከምዚ ኣገባብ ዶ ይጥቀማ ይኾና ዝብል ሕቶ ድማ ኣልዒሉ ይርከብ። ካብቶም ኣብ ቀረባ እዋን ብሰማዕቲ ደርፍታት ትግርኛ ልዑል ናእዳ ዝረኽቡ ዘለዉ ድምፃውያን መንእሰይ ሓደ ዝኾነ ስነ ጥበባዊ ኤፍሬም ኣማረ ኣብ ዛዕባ ለበዳ ኮሮና ቫይረስ ኣውጊዕናዮ ኣለና። መሓረና ጎይታይ መሓረና፣ ከም ምሕረትካ እምበር ኣይትኺድ ከም ክፋእና። ድምፃዊ ኤፍሬም ኣማረ ይበሃል። ኮሮና ቫይረስ ብዓለም ደረጃ እዩ ተስፋሕፊሑ ዘሎ። ኣብ ሃገርና እውን ኣትዩ ኣሎ። ዝተትሓዙ ሰባት እውን ናብ ወሰኸ ይኸይድ ከም ዘሎ ንሪኢ ኣለና ኢና። ኣብቲ ህዝቢ ዘሎ ንቕሓተ ህሊና ያው ደሓን እዩ፣ ግን ድሕሪ ዝተወሰነ ግዜ ከዓ ንሪኦ ዘለና ነገር ከዓ ናብ ሸለልትነት ይመፅእ ኣሎ እቲ ህዝቢ። ከምቲ ናይ መጀመርያ ነበረ ፍርሒ ድዩ፣ ከምቲ ናይ መጀመርያ ነበረ ጥንቃቐ ድዩ፣ ሕጂ ዳርጋ ኣብቲ ሰብ እናተረፈ ይመፅእ ኣሎ። እዚ ከዓ ንእሽተይ ምናልባት ዋጋ ከኽፍለና ክእል እዩ። ሕጂ እውን ሙሉእ ሙሉእ ኣብ ኢትዮጵያ ጠፊኡ ክሳዕ ዝበሃል ዘሎ ጥንቃቐ ዝግበር ዝሓይሽ ይመስለኒ። ፍጹም ምሕረት ክሳብ ዝመጽእ ካብ ፈጣሪ፣ ብልቦና ንስማዕ ናይ ሰብ ሞያ ምኽሪ፣ ክሳብ ትሓልፍ ዘሕማቕ ፈተና። ግዜ ዘሕልፎ ያው ገዛ እዩ። ስራሕ እንድሕር ዘይብለይ ኮይኑ ኣብ ገዛ ተወሺበ እየ ዘለኹ ማለት እዩ። ሓደ ሓደ ዘግዲ ናይ ስቱዲዮ ስራሕታት ክህልዎ እንተሎ፣ ካሊእ ስራሕታት ግን ብዝተኻእለ መጠን ጥንቃቐ ገይረ ማስክ ብምሓዝ፣ ሳኒታይዘር ብምሓዝ ወፂአ ስራሕታተይ ይሰርሕ እየ። ሰይ ገበርኩ ሰይ ኣሰይ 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 እንዳበልኩ ገና ከፍቅረኪ ንኽረኽበኪ ጽዒረየ ላላሊለየ ጎይታ ዝበሎ ኮይኑዎ ኣሎ ኣትሉለየ። ሰብ ሞያ ዝህቡና ምኽሪ ምቕባል ብጣዕሚ ወሳኒ ነገር እዩ። ክሳብ ሕጂ ዘሎ መፍትሒ እውን ንሱ ጥራሕ ስለ ዝኾነ፣ ኢድካ ምሕጻብ ድዩ፣ ማስክ ብምግባር ድዩ፣ ኣብ ገዛኻ ተዓጺኻ ርሕቀትካ ብምሕላው ድዩ፣ እዞም ብምልኦም እቶም ሕጂ ዘሎ መፍትሒ ናይዚ ሕማም መከላኸሊ፣ ናይዚ ሕማም መድሓኒት ዋላ እውን ክንብሎም ንኽእል ነገራት ክሳብ ዝኾኑ እዚኦም፣ እዞም ነገራት እዚኦም ናይ በዓል ሞያ ምኽሪ ሰሚዕና ዘሎ ነገር ጥንቃቐ ጌርና ከመይ ጌርና እዛ ግዜ እዚኣ ክንሓልፋ ንኽእል ኢና ዝብል ተስፋ ኣለኒ። ብዓብዩ ከዓ እግዚኣብሔር ኣምላኽ ይተሓወሶ። ከርስኺ የዋህ ድንግል ለምንልና፣ እምበር ንሕናስ ብዙሕ እዩ ኣበሳና። ክሰምዓና ንሱ የዋህ እንዳኣሉ፣ ከምህረና እምበሪ ክጭክን ደው ኢሉ፣ ክሳብ ትሓልፍ ዘሕማቕ ፈተና፣ ጸሎት ንግበር ከከምቲ እምነትና። ናይ ሰሙን እዚ ናይ መወዳእታ ምድላዋትና እዚኦም ነይሮም ሰማዕትና። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ዝተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምዃን ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።